البيض يا الطارش، يا المعنى خط بكتابك بترحيب لو سرابك ليلك. السلام عليكم ورحمة الله وبركاته. التدريب الخامس، ሕጂ ንሕና التدريب الخامس ካብ الدرس الأول ጀሚርና ኣለና። ካብቲ الدرس الأول التدريب الأول ወሲድና፣ التدريب الثاني ወሲድና። ሕጂ ንቕጽል ኣለና ኣብዚ ናይ التدريب الخامس። التدريب الخامس خريطة ንብል ኣለና ኣብዚ፣ بطاقة صندوق። እንታይ እዩ ዝነግረና ሕጂ እዚ التدريب الخامس? ንምንታይ التدريب الخامس ኢሉ ንበይኑ ፈልይዎ ዘሎ? ኣብዚ ሕጂ እንታይ ክነግረና ዝደሊ? እቲ ኣድማጺ ሓርፍ ወይ ኣድማጺ ቫወል ከመይ ጌርና ከም ነንብቦ እንተስተባሂልኩም፣ ሕጂ እዚ ያእ ኣምጺኡ ኣሎ፣ ኣለፍ ኣምጺኡ ኣሎ፣ ዋው ኣምጺኡ ኣሎ። እዚ ሕጂ ፈልዩ ኣውጺዎ፣ ካብቲ ኩሉ ዘንበብናዮ ቃላት ንዚአን ሰለስተ ፈልዩ ኣውጺዎ። ንምንታይ? ቢኮዝ ንሱ እንታይ ይደሊ ኣሎ? ከመይ ጌርና ጽቡቅ ጌርና ፕሮናውንስ ወይ ከመይ ጌርና ከም ነንብቦ ነዚ ሎንግ ቫወል ወይ መድ። خريطة ያእ ኣምጺኡ። ሕጂ ምስ ያእ ዝኸይድ ኩሉ ሻዕ ከስራ እዩ። ምስ ኣለፍ ዝኸይድ ኣለፍ እዩ። ምስ ፈትሓ ዝኸይድ ኣለፍ እዩ። ምስ ደማ ዝኸይድ ዋው እዩ። ነዚ ሕጂ ነዚአን ሰለስተ ቃላት ፈልዩ ምጽዎ ዘሎ ኣብ التدريب الخامس ንበይኑ ታይትል ገይሩሉ፣ ንበይኑ ዕንዋን ገይሩ التدريب الخامس ተባሂሉ ኣምጺዎ ኣሎ። ኣገዳሲ እዩ እዚ ሕጂ እዚ መድ እዚ። خريطة፣ ቢኮዝ ኣነ خريطة እንተዘይበልኩ خريطة ክብል እየ። خريطة غلط። خريطة እዚ ወላ ብቁርኣን ከማን ብዙሕ ኣብቲ ተጅዊድ ይጠቕመና እዩ። خريطة، بطاقة، صندوق። ሕጂ መን የንብበለይ እዚኣ? ፕራክቲስ። خريطة. ኣይዋ፣ ካልእ ኩላና እስኪ ንፈትን ከነንብባ እዚኣ። خريطة ኣቡ ዓብድራሕማን ኣንቢብዋ፣ መን ድሕሪኡ? ኣቡ ዓብደላ። ኣነ ሕራይ። خريطة. ኣይዋ። ክቕጽል? መን ኣሎ ካልእ? ለኣኑ እቲ ንምንታይ መስለካ ሕጂ ኣነ ከምኡ ማለተይ፣ ድሕሪ ሕጂ ከምኡ ዓይነት እንተ ደኣ ያእ ዘለዎ ወላ ከስራ እንተ ዘይሃበካ ንፈልጦ ማለት እዩ። ከማሊኖ። ከማሊኖ ወፂኡ ኣሎ መስለኒ። ወፂኡ ኣሎ? ኦኬ። خلاص، ما مشكلة. እዚኣ ከመ እሙ ረሻድ። ኦኬ፣ خريطة. ኣይዋ። እዚኣ ኸ? እዚኣ ድማ بطاقة. እዚኣ ኸ ኣቡ ዓብድራሕማን? صندوق. ኣይዋ። መን፣ ሙምኪን ኩላና ንጀምር፣ نعمل ፕራክቲስ ኣብዚ። تفضلوا، أبشروا. እዚ ሕጂ እሙ ሓቢባ መስለኒ። እሙ ሓቢባ፣ تفضل. እሙ ሓቢባ፣ أبشري. ንጀምር ወላ بالراحة. نعم، ትሰምዑኒ ኣለኹም? እወ፣ تفضل. ኦኬ፣ እታ መጀመርያ خريطة. ኣይዋ፣ خريطة. እታ ካልኣይቲ ኸዓ بطيقة. ኦኬ፣ እዚኣ ከስራ ኣለዋ። ቢ ኢልካ ሓዝያ። ቢጣ። بطاقة. ኣይዋ፣ بطاقة. ما شاء الله. እዚኣ ኸ? እታ ሳልሰይቲ ኸዓ صندوق. እዚኣ ደማ ኣለዋ። ሶሪ፣ صندوق. صندوق. ኣይዋ፣ أبشري، ولا يهمك. ኩሉ ሻዕ እንተ ደኣ ብዙሕ፣ ሕጂ እዚኣ صندوق ካብ ክንደይ፣ صندوق ካብ ክንደይ ሓርፍ፣ ጁምላ ካብ ክንደይ እያ? ሳድ ሓደ፣ ኑን ክልተ፣ ሰለስተ፣ ዳል ኣርባዕተ፣ ሓሙሽተ። ካብ ሓሙሽተ ቃላት እያ صندوق። እንተ ደኣ ከቢዱኪ፣ ኩሉ ሻዕ ኣብ ስኩን ጠጠው ፖዝ ግበሪ። ሱን እንታይ ኢልኪ? ዱቅ። እወ፣ ሱን። እዚኣ ዋው ድማ ከይትርስዒ። ዱ ተብላ ዘላ እዚኣ ዋው እያ። ሱን፣ نعم. صندوق። ዋው ተዘይትህሉ صندوق ምበልኩ ነይረ። ዋው ስለ ዘሎ ግን እዚ ኣድማጺ ናይ መድ ሱንዱ ተብሎ ዘላ ዋው እያ። ኩሉ ሻዕ ምስ ዋው ትኸይድ፣ ደማ ምስ ዋው እያ ትኸይድ። صندوق። أبشر. صندوق. ኣይዋ፣ جزاك الله خير. التدريب السادس ሕጂ። التدريب السادس እንታይ እዩ ዝነግረና? እዚ التدريب الخامس ናይ መድ እዩ ዝነግረና ዘሎ። ከስራ ምስ ያእ፣ ፈትሓ ምስ ኣለፍ፣ ደማ ምስ ዋው ነጊሩና ወዲእና። التدريب السادس، التدريب السادس፣ መበል ሻድሻይ ልምምድ። ሕጂ ሓርፍ፣ እቲ ሓርፍ ቃፍ ኣብ መጀመርያ ከምዚ ዝመጽእ እንተ ደኣ ኣብ መጀመርያ ኮይኑ ኣብቲ ጅምላ፣ ኣብቲ ከሊማ፣ ኣብ መንጎ እንተ ደኣ መጺኡ፣ ቅድሚኡ ዝኾነ ሓርፍ እንተ መጺኡ፣ ከምዚ ኢና ንገብሮ። ለኣኑ በዚ መንገድ ትኽ ኢልና ንስሕቦ። በዚ ከምዚ ሓደ ነገር ንኣስሮ ዘለና ብክልተ ወገን ገመድ በዝን በዝን፣ በዚ ሓርፍ ኣሎ፣ በዚ ሓርፍ ኣሎ። ከምዚ ኢና ንጽሕፎ። መንጎ ኣብ ማእከል እንተ መጺኡ። ኣብ መጨረሽታ እንተ ደኣ መጺኡ ግን ከም ዘሎ፣ ከምቲ ኣሊፍ ባታ ንሪኦ፣ ብኸምኡ እዩ ዝወርድ ትኽ ኢሉ። ወላ ሓንቲ ከይቀየርናዮ። ኣብዚ ሕጂ ቀለሙን መጀመርያ ቃፍ ስለ ዝመጸ ብኸምዚ ንጽሕፎ ኣሎና። ቃ፣ ዳሕራይ ላም፣ ኣልግብ፣ ዳሕራይ ሚም፣ ቀለሙን። ኣብዚ ኸ፣ እዚ ተድሪብ እዚ ናይ መጽሓፍ እዩ። ከመይ ጌርና ከም ንጽሕፍ ዝነግረና ተድሪብ እዩ። ቀለሙን። ኣብዚ ኸ መቅዓዱን፣ እንሀለ ቃፍ ካልኣይ መጺኡ፣ ሕጂ በዚ ሚም፣ በዚ ድማ ዓይን። መቅዓዱን። ኣብዚ ኸ መጨረሻ ስለ ዝመጸ ከም ዘሎ ወሪዱ። ስንዱቁን። እንሻላ እዚ ፕራክቲስ ኣብ ምጽሓፍ ገለ የድሊ። ሕጂ እንሀለ ቃፍ፣ ቃፍ ኣብ መጨረሽታ፣ ቃፍ ኣብ ማእከል፣ ቃፍ ኣብ መጀመርያ። እዚ እንተ ደኣ ደፍተር ገለ ኣለና ፕራክቲስ ምግባር እዩ። እዚ ተድሪብ ሳድስ። ሕጂ ንኺድ ኣብ ተድሪብ ሳብዕ። ኣብ ተድሪብ ሳብዕ እንታይ እዩ ዝነግረና? ተድሪብ ሳብዕ፣ ተድሪብ ሳብዕ ክልተ ቃላት፣ ክልተ ቃል እንተለና ከመይ ጌርና ጅምላ ንገብሮ? ካብ ቃል መክተብ ኢልና ጠጠው ንብል። ገለን ገለን፣ ሓደን ገለን፣ ሓደ ልዕሊ ሓደ ገለ ጅምላ ክንገብር ክንፍትን። ካብ ቃል ቃል ንምንባብ ጅምላ ምንባብ እንሀለ። ሕጂ ተድሪብ ሳብዕ እዚኣ ቃል እያ፣ እዚኣ ድማ ቃል እያ። በዚኣ ተኣሲሩ ኣሎ። ሕጂ መን የንብበለይ? السلام عليكم. أبو يوسف. وعليكم السلام ورحمة Sorry, أبو أيوب دي؟ Sorry. أبو يوسف، ها؟ ኣቡ ዩሱፍ፣ እንታይ ኢልካ እንዳተዛረብካ ሜይቢ ትፈልጠካን፣ እዚኣ ጁምላ እዚኣ ኢልካ ነቶም ዘይፈልጡ ማዕና ናይ ጁምላ ኣይዋ። ትግርኛ ትትርጉመልና? تفضل. ኣይዋ። ጁምላ ማለት፣ ቃል ማለት ከሊማ ወይ ሓደ ለፍዝ ማለት እዩ፣ ሓደ ቃል ማለት እዩ። ጁምላ ማለት እንተ ደኣ ክልተ ቃል ወይ ሰለስተ ቃላት ብሓደ ማዕና ዝህቡ ወይ ሚኒንግ ዝህቡ ወይ ትርጉም ዝህቡ ወይ ድማ ጁምላ ማለት ካብ ብትግርኛ፣ ኣስፍ፣ ከሊፈካ ሼክ። تفضل. ብትግርኛ ሙሉእ ሓሳብ ይብልዎ። ሰንተንስ ርእየ ጁምላ ሙሉእ ሓሳብ። ሙሉእ ኣብ ዲክሸነሪ ከማን ከምኡ ኢሎም ጽሒፎም ኣለዉ፣ ሙሉእ ሓሳብ። እኩብ ቃላት ወይ ሙሉእ ሓሳብ። ሕጂ ኣብቲ ናይ ቀዳማይ ተድሪብ እንተሪኢኻ ሓደ ሓደ፣ ቀለም፣ ክታብ፣ ባብ፣ ገለ ገለ ንብል ነርና። ሕጂ ሓባ ሓባ ሓደ ሓደ የእትወና ኣሎ። እስቲ ከመይ ጌርና ክልተ ሰለስተ ቃላት ብሓደ ከነንብብ? እዚ ሕጂ መን ከንብበለይ ይኽእል? ቀዳማይ ኮሎም እዚ ሕጂ ዘሎ እሙ ኣዩብ፣ እሙ ረሻድ። ኦኬ፣ እታ ኣወል ሰንተንስ? እወ። ኦኬ፣ እንሻላ እተን ካልኦት ድማ ፓርቲሲፔት እወ፣ እወ፣ ኩሉ ፓርቲሲፔት ክገብር ኣለዎ። ጽቡቕ ክንወጽእ። ዋላ ይህመኩ፣ ዋላ ንጋገ። ናይ ግድን እዩ ክንጋገ ድማ። ያ፣ ያ፣ ኣንሚዩት ጌርክን እንሻላ። ኦኬ፣ እታ ፈርስት፣ እታ ኣወል፣ መክተብ፣ መክተቡን። መክተቡን ወመክተባ። ኣይዋ፣ ያሬት ብትግርኛ ትገልጽለይ። መክተቡን ወመክተባ። መክተብ እንዳ መጻሕፍቲ ወይ መጻሕፍቲ ዝሕዝ። ኖ፣ መጻሕፍቲ ዝሕዝ እዚኣ እያ። እንታይ ኢና ኢልናዮ? መክተብ ላይብረሪ ማለት እዩ። ኖ፣ መክተባ ላይብረሪ። መክተብ እቲ ዝጽሕፈሉ ቦታ። መክተብ ደስክ፣ ደስክ፣ ኣይዋ። ደስክ መጽሓፊ። መክተብ። ኦኬ። መክተባ ድማ ላይብረሪ። እወ። ሕጂ መክተቡን ብትግርኛ ባንኮ፣ ባንኮ ወይ ጠረጴዛ። ኦኬ፣ መክተቡን ጣውላ። እወ። ጠረጴዛ። ሽክራን። መክተቡን ወመክተባ። ጠረጴዛ ወላይብረሪ እንታይ ይበሃል ብትግርኛ ኢልካና ኣቡ ዓብደላ? መጽሓፍ፣ መን ሽሙ፣ መጽሓፍ መትሓዚ መጽሓፍ። ቤት መጽሓፍ። መጽሓፍቲ ዝትሕዝ፣ እወ። ቤት መጽሓፍ ድማ፣ እወ፣ ሕራይ። ሕጂ ከነስተባህል ዝግባእ እንታይ? እዚ ሚም እንሀለ፣ እዚ ሚም እንሀለ፣ ካፍ እንሀለ፣ ታእ እንሀለ፣ ባእ። ኣብዚ ድማ ብጀካ ዋው ንግደፎ። ዋው ማለት ምስ ማለት እዩ፣ ወይ ኤንድ ማለት ብእንግሊሽ። እዚኣ ገዲፍና ኣብዚ ድማ እንተኸይድና ኣብዚ ሚም እነህለ ካፍ ታእ ባእ። እዚኣ ቃልን እዚኣን ሓደ እየን። ብጀካ እቲ ፍልልይ እንታይ እዩ ዘሎ? ኣብዚኣ ታእ ኣምፂእና መጨረሽታ። ሕጂ እዚኣ መክተባ ወይ መክተበቱን። መክተባ ላይብረሪ ወይ መፅሓፍቲ ዝሕዝ ሸልፍ ማለት እዩ። መክተባ። ኣብዚ ኸ መክተብ ግን እቲ ከም ዝበልናዮ እቲ ንፅሕፈሉ መክተብ። መክተብ ክልተ ዓይነት መክተብ ኦፊስ ክኸውን ይኽእል እዩ። ኣብዚ ግን ከም እንታይ ሽሙ ከምቲ ደስክ ንፅሕፈሉ ደስክ ኢና ንወስዶ ዘለና። ግን ካልእ ትርጉም እንተ ደኣ ኮይኑ ድማ መክተብ ኦፊስ ማለት እዩ። ኣብዚ ግን መክተብ ከም ደስክ ንፅሕፈሉ ደስክ ማለት እዩ። መክተቡን ወመክተባ ከይንጋገ። መክተብ ደስኪ፣ መክተባ ላይብረሪ። እቲ ፍልልይ ናቱ እዚኣ ታእ ጥራይ እያ። እቲ ኣብ መጨረሽታ ታእ መክተባ። መክተባ እንተ ኢለ ሸልፍ ናይ ላይብረሪ ወይ ላይብረሪ መፅሓፍቲ ትሕዝ ላይብረሪ መክተባ። መክተቡን ወመክተባ። መን የንብበለይ እዚኣ ሕጂ? እንደገና ካልእ ብጀካ እሙ ረሻድ። ሕቶ ኣላትኒ፣ ትፈደል። ያ ሸኽ። ትፈደል። ሕጂ ክልቲኤን ጥቓን ጥቓን ዝመሳሰላ እየን፣ ግን ምን ሽሞን በበይኑ እዩ እቲ ትርጉመን። እወ። መክተቡን ወመክተባ። ኣይዋ። መክተቡን ምን ሽሙ ማለት እዩ፣ ወይ ኦፊቾ ክኸውን ይኽእል፣ ናይ ሰብ ኦፊስ ኦፊቾ፣ ወይ ድማ ምን ሽሙ ጠረጴዛ፣ ባንኮ፣ ጣውላ ትፅሕፈሉ ናይ ኦፊቾ ጣውላ ማለት እዩ ክኸውን ይኽእል። እዚኣ ቀዳመይቲ መክተብ ማለት። እወ። እታ መክተባ ድማ እንታይ ክትከውን ትኽእል? ወይ መፅሓፍቲ ዝሕዝ ሸልፍ ተብሎ ብእንግሊሽ፣ መፅሓፍቲ ዝሕዝ፣ መፅሓፍቲ ትቕመጠሉ መቐመጢ ቦታ፣ ያኒ ሓንቲ ሽሙ ማለት እዩ፣ ሪጋ ሪጋ ዘለዎ ብኡ ክተቐምጠሉ፣ ወይ ድማ ላይብረሪ፣ ቤት መፅሓፍቲ፣ ያኒ ኣብኡ ከይድካ ተፅንዓሉ ቦታ ዓብዪ ላይብረሪ ክኸውን ይኽእል ማለት እዩ። እወ። ሕጂ ክልቲኤን ከክልተ ጣሽሙ ሒዘን ኣለዋ ማለት እዩ። ከክልተ ትርጉም። እወ። ፅቡቅ ረኺበያ? እወ፣ ፅቡቅ፣ ፅቡቅ፣ ካልስ። ኦኬ፣ ሕጂ ሽክራን። ኩሉ ሻዕ እንተ ደኣ መክተባ ኢለ ጠጠው ኢለ፣ ሃህ ማለት ታእ ኣሎ እዚ። ካብኡ ድማ ብዙሕ ዓይነት ሽማት ኣሎ። ሕጂ ራድያ፣ ሳዕድያ፣ ሙኒራ፣ ኩሉ ሻዕ ከምዚታት እንተ ደኣ ኢለ፣ እዚኣ ታእ መርቡጣ ናይ ግድን፣ እዚኣ ታእ ልግብ ትብል ታእ ክትህሉ ኣለዋ። ሳዕድያ፣ ፈውዝያ፣ ሙኒራ፣ ሓሊማ፣ ኩሉ ሻዕ በዚ ታእ ኢና። ትፀሓፍ እያ እምበር ኣይትንበብን እያ። እወ፣ ትፀሓፍ እያ። እንተ ደኣ ኣብ ጅምላ ኮይና፣ ኣብ መጨረሽታ እንታይ መፅያ ኣይትንበብን እያ። ኣብ እኩብ ቃላት እንተ ደኣ ሕጂ ሓሊመቱ ኣሳዕድያ፣ ሓሊማ እንተ ደኣ ኣብ መጨረሽታ ኮይና ሓሊማ ክብል እየ። ግን እንተ ደኣ መጀመርያ መፅያ ድሕሪኡ ድማ ካልእ እንተ መፅዩ ሓሊመቱ ኣሳዕድያ። ኦኬ፣ ኣብ መንጎ እንድሕር ኮይና ትንበብ እያ። ትንበብ እያ፣ እወ። ታእ እወ። ማለት እዩ። ከከም ቦታኣ ማለት እዩ። ፋዕል ድያ፣ መፍዑል ድያ፣ ከምዚታት እያ። ግን ኣብ መጨረሽታ ጠጠው ትብለላ። መክተባ። ሕጂ መክተቡን ወመክተባ። እዚኣ ኸ? መን የንብበለይ እዚ? ኣይዋ፣ ኣብሽሪ። ኪታቡን፣ ሰሒሕ ሰምዓኪ ኣለኹ። ኪታቡን። ኪታቡን ወመክተብ። ኣይዋ፣ ማሻኣላህ ዓለይክ። ኪታቡን ወመክተብ። ሕጂ እዚኣ መክተብ እዚኣ ኢና ነንብብ ዘለና። እዚኣ ኣይኮነትን። መክተባ ኣይበልናን። የላን ኣብዚ መክተባ። ቢኮዝ ኪታቡን ወመክተብ። ኪታቡን ወመክተብ ማለት እንታይ እዩ? ኪታብ መፅሓፍ እዩ። ኪታቡን ወ ኪታብ ምስ መክተብ፣ መክተብ ምስ መክተብ፣ ምስ ጣውላ መፅሓፍ። ኣይዋ፣ ኪታቡን ወመክተብ። ሕጂ ኪታቡን ወመክተባ ተዝብል እዚኣ ማለት መክተባ ላይብረሪ ማለት እዩ። ግን ኪታቡን ወመክተብ። ኣብዚ ኸ? እዚኣ መክተቡን ወመክተባ። ኣይዋ፣ ከምዚኣ ንሳ ደጊምዋ ኣብዚ ሕጂ። ኣብዚ ኸ? ኣይዋ፣ ደጊምዋ። እዚኣ ኸ? መክተቡን እዚ መክተባ። መክተባ። ሕጂ እዚኣ ታእ፣ ኣብዚኣ መክተባ ንብላ ዝነበርና ኣብ መጀመርያ መፅያ። ሕጂ እዚኣ ታእ ከነንብባ ኢና። መክተቡን። መክተበቱን። መክተበቱን። ወ ወኩርሲ። ኣይዋ፣ ሪኢ ኣስተባሂልኩም ዶ? ኣብዚኣ መክተባ ኢልና ጠጠው ኢልና ነርና። ኣብዚኣ ግን መጀመርያ ስለ ዝገበርናያ፣ እዚኣ ታእ ኣብዚ ዘየንበብናያ ትንበብ ኣላ ኣብዚ። መክተበቱን ወኩርስዩን። ኣይዋ፣ መክተበቱን ወኩርስዩን። መክተበቱን ብኣ ስለ ዝጀመርና፣ እቲኣ ናይ ግድን እዚኣ ታህ ንብላ ዝነበርና፣ መክተባ ንብላ ዝነበርና፣ ኣብዚ ከነድምጻ ኢና። መክተበቱን እንተዘየድመጽና እንታይ ትኸውን? መክተባ ወኩርሲ። ምስዚኣ ከተመሳሰል እያ። ሕጂ መክተበቱን ወኩርስዩን። ኣብዚኣ ኸ? حقيبة. ኣይዋ። فوق مكتب. مكتب. حقيبة فوق مكتب. مكتب. ኣይዋ። እዚኣ ሕጂ حقيبة فوق مكتب. إيش المعنى؟ እንታይ ትርጉም حقيبة? ቦርሳ ኣብ ልዕሊ መክተብ ኣሎ። ኣይዋ። ልዕሊ ጣውላ ኣሎ። ልዕሊ ጣውላ ኣሎ። እዚኣ ኸ? ما شاء الله عليك. خريطة. ኣይዋ። فوق مكتب. ኣይዋ። خريطة فوق. ስእሊ ኸሪጣ ኣብ ልዕሊ ጣውላ ኣሎ። ኣይዋ። እዚኣ ኸ? قلم. ኣይዋ። فوق صندوق. صندوق. ኣይዋ፣ صندوق. ما شاء الله عليك. ኣይዋ። قلم فوق صندوق. ኣይዋ። ቀለም ኣብ ልዕሊ ሳንዱቕ ኣሎ። ኣይዋ። እዚኣ ኸ? حقيبة فوق مكتب. ኣይዋ፣ እዚኣ ደጊምናያ። እዚኣ ደጊምና። ደጊምና። ما شاء الله عليك. እዚ ሕጂ التدريب السابع ኢና። التدريب السابع ብዋ ጌርና ወይ ብፈውቃ ጌርና ንክልተ ቃል ንኣስር ኣለና። ኣብዚ كتاب ومكتب ኢልና፣ ኣብዚ ድማ خريطة فوق ክብል ይኽእል እየ ድማ። كتاب فوق مكتب ክብል ወይ ድማ كتاب ومكتب፣ ከከምቲ ማዕና ናይ ጁምላ። ሕጂ ኣብ تدريب السابع ወዲእና፣ ኣብ تدريب الدرس፣ ኦኬ፣ ሕጂ خلاص እዚ ናብቲ ውሽጢ ፈስል ዝርከብ ወይ ኣብቲ ውሽጢ ክላስ ዝርከብ ኩሉ ቃላት ወሲድናዮ ማለት መብዛሕትኡ ካብ መሳሓ፣ ካብ መክተባ፣ ካብ መክተብ ብዙሓት ቃላት ወሲድና። ክመጽእ ዳሕራይ ኣብ መጨረሽታ እዚ ክላስ ምስ ተወድአ ክደግመና እዩ። ምፍላጡ ዘይምርሳዕ እቲ ቃላት። ሕጂ ኣብ ካልእ ቶታሊ ሓድሽ ዓይነት ቃል ክበና እዩ። እቲ ቃላት جزاك تفضل. ኦኬ፣ بارك الله فيك. وإياك. جزاك الله خيرا. እዛ ምን ሽሙ ንወድኣያ ማለት ደርስ 4 መዓኑ 17 ደቂቕ ጌርና ኣለና። ግን ኣብ ሓድሽ ካልእ ምእታው ኣብ መንጎ ንጠጦ ንብሎ። እዎ፣ ሕቶ እንተሎ ግን ኣብ ሕቶ ከማን ከነጥፎ ንኽእል ኢና እቲ ዘሎ ግዜ። ኦኬ። ሰላም ዓለይኩም። ኣነ ሕቶ ኣላትኒ። تفضل. መብርሂ ጥራሕ። تفضل. ኦኬ። ክንምለስ ናብታ ቃል ዓንተወይ ዝበልካያ خريطة። ኣይዋ። ኦኬ። ኦኬ። እንታይ ተማሂርና ሎም መዓልቲ? እቲ ፈትሓ ይኸውን ኣሊፍ ዘለዎ፣ ያእ ዘለዎ ከስራ ይኸውን፣ ው ድማ ወይ ድማ ዋው ዘለዎ ድማ ደማ ይኸውን። እወ። ኣባይ እዚአን ተማሂርና፣ ግን ምስኡ እተን ሕሩፍ ወይ ድማ እተን ፊደላት በዓል ያእ ኣሊፍ ዋው እዚኣተን ይሕግዛኻ ማለት እዩ። ነቲ እወ። እንተ ደኣ እቲ ሓረካት ወይ ድማ እቲ ደማ ከስራ ፈትሓ ተዘየለ። ሕጂ ናይ ኸሪጣ ክንምለስ፣ እታ ኸሪጣ እንተ ደኣ እታ ያ፣ ሓርፍ ኣልያእ እንተ ደኣ ኣልጊሰያ ወከስራ ተሂበያ ነታ ራእ፣ እቲ ኣደማምፀአንሲ ከመይ ይፈላለ ማለት እዩ? ተንውሖ ኣለኻ ማለት ድዩ? ያእ ስለ ዝኣተዎ ነቲ ቃል ኸሪጣ ክትብል ከለኻን ኸሪጣ እዚኣ ክትከውን፣ እወ። ያኒ፣ እንተ ደኣኒ፣ እዚኣ መብርሃለይ ሓንቲ፣ ካልኣይቲ ድማ እንተ ደኣኒ እታ ኸሪጣ እንከለዋ፣ እታ ካልኣይቲ ሕቶይ፣ እታ ከስራ ተዘይብላ እንታይ ትኸውን እታ ቃል? ከመይ ትድመፅ? እወ፣ ሕጂ جزاك الله خير። ንስኺ ኦልሞስት ያኒ ጽቡቕ ጌርክ ትገልጽ ኣለኺ። ለኣኑ ነቲ ነዚ ዘሎ ዘይኮነስ ዋላ ቪድዮ ዝርኢ ድሕሪ ሕጂ። ሕጂ እንተ ደኣ ከስራ እንተ ዘይብላ እሞ እዚኣ ከስራ ተዘይትህሉ ግን ያእ መጺኣ ኣላ። ብዘየገድስ ከስራ ወላ እንተ ዘየላ ያእ ስለ ዝመጸት ኣነ እቲ ገስ ናተይ ገስ ዘይኮነስ ዋላ እቲ ሩል ከምኡ እዩ ዝብል። ከስራ ስለ ከስራ ያእ እንተ ርኢኻ ቅድሚኡ ከስራ ከም ዘሎ ማለት እዩ ዝነግረካ። እዚ ሕጂ ኸሪጠቱን ወይ ኸሪጣ። ሪ ዘብለኒ ዘሎ እንታይ እዩ? ያእ ስለ ዘሎ እዩ። ያእ ተዘይህሉኸ ኸሪጣ ምበልኩ ነይረ። ኸሪጣ። ተፅሒፍካዮ ከማን መፅሓፊ ተለካ ዋይት ቦርድ ዝበለፀ ተተኻኢሉ። እዚኣ ሕጂ ከምዚ እንተ ጽሒፈያ፣ ኣብዚ ሕጂ ከስራ፣ ኣብዚ ከስራ ይጸሓፍኩን ኣነ። ግን ናይ ግድን ያእ ስለ ዘሎ እንታይ ክብል እየ? ያእ ስለ ዘሎ ኸሪጣ። ኸሪጣ። ከምዚ ክብል ይኽእል ዶ? ኣይትጥዕምን። ኣይትጥዕምን እያ። ኩሉ ሻዕ ምስ ከስራ ዝኸይድ ያእ ስለ ዝኾነ፣ ያኒ መብዛሕትኡ ኦልሞስት ከስራ መድ ናቱ ምስ ከስራ ዝኸይድ ያእ እዩ። ደማ ክኸውን ኸሩዮጣ፣ ኸሩዮጣ ክብል ይኽእል። ሽዋ ወላ ኣብ ኣፍ ከማን ከቢድ እዩ። ሕጂ እዚ የለን ማለት፣ እዚ የለን። ኩሉ ሻዕ ከስራ እዩ ማለት። ሕጂ ምስኡ ዝኸይድ ካብኡ ሕጂ እንተ ደኣ ወሲድና ካልእ ቃል ንውሰድ፣ ብጀካ ኸሪጣ። ሕሙም ማለት ብዓረብ ወይ ሲክ። ሚም፣ ያእ፣ ባብ ክጽሕፍ እየ። እዚ ሕጂ ያእ እናበለ ስኩን ክገብር እየ። ኣብዚ መን እዮም በለይ እዚ ቃል ሕጂ? ኣብዚ ወላ ሓደ ሓረካት የለን፣ ደማ የለ፣ ፈትሓ የለ፣ ከስራ የለ። ኣብዚ ድማ ወላ ሓደ የለን። ኣብዚ መን እዮም በለይ እዚኣ ቃል? ከምዚ እንተ ደኣ ሂበኩም። መሪድ፣ እወ። ሕጂ ርኢኻ ንምንታይ መሪድ ኢልና? ንምንታይ ከስራ ሂብና? ያእ ስለ ዘሎ መሪድ ንብል ኣለና። ኣብዚ ሕጂ ፈጺምካ ፈትሓ ወይ ደማ ኣይትብለንን ኢኻ ኣብዚ፣ ቢኮዝ ያእ ኣሎ፣ ምስ ያእ ዝኸይድ መሪድ፣ ኸሪጣ። ካልእ ዎርድስ ንውሰድ። ጣእ፣ ያእ፣ ኻእ ንውሰድ። እዚ ናይ ላዕሊ፣ ሶሪ። ኦኬ፣ እዚ ሕጂ እዚኣ ክጽሕፋ እየ። እዚኣ ድማ ከስራ ሸዳ። መን እዮም ብበለይ እዚኣ ሕጂ? ኣይዋ፣ ብጢኽ። ያእ ተዘይህሉኸ? ሕጂ ናይ ያእ ተጻሒፋ እንኮላ እንተ ደኣ እንተ ዘየንበብክዋ፣ ከም ዘየለ እንተ ደኣ ኣንቢበ፣ ከመይ ክብል እየ? ብጥኽ ክብል እየ። ብጥኽ፣ which is not correct። ናይ ግድን ንያእ ሲ ስራሓ ክህባ ኣለኒ። ብጢኽ፣ ብጢኽ። እንተ ደኣ እንዳረኣኽዋ እንተ ዘየንበብክዋ ብጥኽ ክብል እየ። Which is ናይ ያእ ስራሕ ጠጠው የብሎ ኣለኹ። ካልእ ከምኡ ብዙሕ ዓይነት ኣሎ። መሪድ፣ ብጢኽ፣ ንውሰድ ካልእ ሽም ሕጂ። ሲን እንሀለ ሓደ፣ ዳሕራይ እዚ ዓይን ኣብ መንጎ ስለ ዝመጽእ ዓይን እንሀለ፣ ዳሕራይ ያእ ክመጽእ፣ ዳሕራይ ዳል የልግቦ ኣለኹ ሕጂ። ሕጂ እዚ ያእ ኣብዚ እንተሎ መን እዮም ዝበለይ እዚ ሕጂ? ሰዒድ። ሰዒድ፣ ኣይዋ፣ ሰዒድ ሽም እዩ። ሰዒድ። ሕጂ ኣነ ከስራ ይጸሓፍኩን ኣብዚ፣ ግን ካብቲ ፈሊጠ ኣለኹ። ሰዒድ። ኣብዚ ኸ? ሳድ ጽሒፈ፣ ዳሕራይ ባእ ጽሕፍ ኣለኹ። ዳሕራይ ኣብዚ ልግብ ምስኡ ዋው ከልግቦ፣ ዋው፣ ዋው፣ ዳሕራይ ራእ። ሕጂ መን የንብበለይ እዚ? ሕጂ ኣነ ሓንቲ ሳድ ጥራይ ፈትሓ ገይረ ኣለኹ። ኣብ ባእ ወላ ሓንቲ ይገበርኩን፣ ኣብ ዋው ወላ ሓንቲ ይገበርኩን። መን የንብበለይ እዚ? ሰቡር። ሰቡር፣ ኣይዋ። ንምንታይ ቡ ኢልኪ? ለኣኑ ምስ ዋው ዝኸይድ ደማ ስለ ዝኾነ። ደማ። እያ። እዚ ብሓደ እዩ ዝኸይድ ኩሉ ሻዕ። እዚአን ክልተ ብሓደ እዮም ዝኸዱ፣ ደማን ዋውን። እዚ ድማ ምስ ከስራ ዝኸይድ እዩ። ሰቡር። ብዙሕ ኣሎ ከምኡ ዓይነት። ንውሰድ ሕጂ እዚ ካልእ እንሀለ፣ ዓይን እንሀለ ኣብዚ። ዳሕራይ ምስ ፈትሓ ዝኸይድ እዚ እዩ። ዳሕራይ ከምዚ ገይረ፣ ከምዚ ሚም፣ መን የንብበለይ እዚ ሕጂ? ኣብዚ ሕጂ ርአ። ኦኬ፣ ማሻኣላህ ዓለይክ። ምስኡ ኣለፍ እዩ ዝኸይድ ምስ ፈትሓ። ኣብዚ ግን ላም ከስራ ክኸውን ይኽእል፣ ፈትሓ ክኸውን ይኽእል፣ ደማ ክኸውን ይኽእል ናይ ግድን፣ ቢኮዝ ያእ ስለ ዘየለ። ዓልም እንተ ኢለ ዓልም ማለት ዓልም እዩ፣ ዕልሚ ዘለዎ ሰብ እዩ። እንተ ደኣ ድማ ከስራ ኣልጊሰ ፈትሓ እንተ ገይረዮ ድማ ዓለም ማለት ዓለም፣ ዓለምና ዘለናዮ ዓለም ማለት እዩ። ዓለም፣ ዓለም እንተ ኢለ እዚ ናይ ሕጂ ዓለም ዘለናዮ ዓለም ዩኒቨርስ። ዓልም እንተ ኢለ ግን ብከስራ እንተ ጽሒፈዮ ዓልም ማለት ሳይንቲስት ወይ ዓለም ፍቕህ ዘለዎ። ሕጂ ክልተ ዓይነት እዩ። ሕጂ እዚ ከስራ ናይ ግድን ኣይኮነን ክመጽእ እንተ ደኣ ያእ እንተ ዘየለ። ፈትሓ ክኸውን ይኽእል እዩ። ግን ከስራ ያእ እንተ መጺኡ ግን ናይ ግድን ፈትሓ ክኸውን እዩ። واضح ولا ብሩህ ዶ ولا واضح يا شباب؟ በሪሃ፣ በሪሃ፣ بارك الله فيك. እያ። واسأل عنا لهمنا، قل علامات انت تدريب، مدعيكم غايب عنا، والحكم ميوز في الغيبة. ينبغي الإنسان يتأنى ويحكم بأحكام مصيبة، لا تحسب الحيف ذا منا، إن نصف ناخذ ونعطيبه. سو يميل وبلغه عنا بالسلام وألف ترحيب. خط بكتابك بترحيبه، لو سرى بك ليلك وجنة، في الليل تسريبه. ريض يا الطارش يا المعنى، خط بكتابك بترحيبه، لو سرى بك ليلك وجنة، بالدجا في الليل تسريبه. بلغ المهموم ما تهنى، سهر الليلة يهاذيبه، يشغله بالفكر والظن، مكر وسواس ولا عيب، حزن في قلبه مخفنه، دون ناس خاف.